نتي كالئ مرأي حدا جزيه بحكي كيطمتنا نسبات نحلف جن جز أكلات منقسقات نري دحريزي كله جن ملء تاريخ كمزولو نرسل كل زرخب كايو سب زي تريقو نجر تسكيمو إيو زخيت ጓሂ ሓጎስ ቃልሲ ዝኽሪ ግና ብሓቂ ነቲ ካልእ ምርኣይ ካብ ምስትውዓል እዩ ዝጅምር ብዘይ ምፍራድ ምስ ትሰምዕ ምስ ህላወ ንሓደ ሰብ ንምጽጋን ዘይኮነስ ኣብቲ ቦታ ንኽትህሉ ጥራሕ እዩ ኣብቲ ሓቀኛ ኣቓልቦ ዝረኽበሉ ቦታ ሓያል ነገር ይለዓል ንሱ ድማ ምትእስሳር እዩ ምናልባት ሎሚ ንስኻ እቲ ካልእ ሰብ ዝርኢ ሰብ ክትከውን ትኽእል ኢኻ ንኻልእ ሸነኽ ዘይጥምት ሰብ ኣብዚ ኣለኹ ጥራሕ ዝብል ሰብ እውን ክትከውን ትኽእል ኢኻ ግን ምስትውዓል ይሓትት ፍቕሪ ይሓትት ሓልዮት ይሓትት ጥበብ ይሓትት በረኸት ይሓትት እምነት ይሓትት ስለዚ ንስኻ ነዚኦም ትሕሉ ዶ ኣለኻ